ሰላም ዝኸበርኩም ተኸታተልቲ ናይ ቻነል፣ ናይ ሎማዓንቲ ኣርእስትና ኸዓ ትማሊ ብዙሓት ሜድያታት ዝዛረብሉ ዝነበረ ኣርእስቲ ይኸውን። እሱ ኸዓ ትማሊ ፕረዚደንት ናይ ራሻ ቭላዲሚር ፑቲን ብዘውፅኦ መግለፂ ናይ ኮሮና ቫይረስ ቫክሲን ወይ ከዓ ክታበት ከም ዘዳለዉ እዩ ሓቢሩ። ናብኡ ክነብለኩም። እዚ ቫክሲን ኣብ ራሻ ከም ዝማዕበለ እዩ ዝብል ፕረዚደንት ቭላዲሚር ፑቲን፣ ከምኡ እውን ኣብ 2 ወርሒ ዘይመልእ ፈተነታት ኣብ ደቂ ሰባት ከም ዝገበሩ እዩ ዝሕብር። ኣብ ሰብ ከም ዝፈተንዎ ግን ንሓፂር ግዜ እዩ፣ ኣብ 2 ወርሒ ዘይመልእ እዩ ዝብል ዘሎ ማለት እዩ። ፈተነታት ገይሮም፣ እቲ ቫክሲን እቲ ዘድሊ ፈተነታት ከም ዝሓለፈ እዩ ዝገልጽ። እቲ ዘድሊ ፈተነታት ኩሉ ሓሊፉ እዩ ዝብል ዘሎ። ብተወሳኺ ከምኡ እውን ጓሉ ንፑቲን ካብቲ ክታበት ከም ዝተኸተበት እዩ ዝገልጽ ማለት እዩ። ጓሉ እውን ካብቲ ሰሪሖሞ ዘለዉ ቫክሲን ካብኡ ከምቲ ምስቶም ሰባት ናይ ፈተና ዝፍተኑ ማለት ካብቲ ትራይል እሳ እውን ጓሉ እውን ካብቲ ክታበት ተኸቲባ ከም ዝነበረት ይሕብር ኣሎ ማለት እዩ። ኦኬ፣ ካብ ጥቅምቲ ብዙሕ ክታበት ክጅምሩ ከም ዝኾኑ ኣብ መደብ ከም ዘለዎ ሓቢሮም ማለት እዩ። ኣብ ጥቅምቲ ብዙሕ ክታበት ክኸትቡ ኢሎም ከም ዝሓስቡ ዘለዉ ከምኡ እውን ሓቢሮም ኣለዉ ማለት እዩ። ኣብዚ ኸዓ ብዙሓት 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 ሰብ ሞያ በቲ ቅልጣፈ ናይዚ ቫክሲን ራሻ ዝሰርሕዎ ብዙሕ ኣተሓሳሲብዎም ከም ዘሎ እዮም ዝሕብሩ ማለት እዩ። ከምኡ እውን ውድብ ጥዕና ዓለም ንሩስያ እቲ ዘድሊ ዓለም ለኻዊ መምርሕታት ንቫክሲን ንክትሰርሕ ክትግበር ዘለዎ ከተግብሮ ከም ዘለዋ ሓቢሮም ማለት እዩ። እቲ ዘድሊ ነቲ ቫክሲን ክንደይ ፈተነታት ክፍተን ኣለዎ፣ ከምኡ እውን ክንደይ ከም ዘለዎ ከምኡ ኢሎም እቶም ዓለም ለኻዊ ውድብ ጥዕና ዓለም ከምኡ ኢሎም ምስ ራሻ ከም ዝተዘራረቡ እዩ ዝሕብር ዘሎ። ዝሓለፈ ሰሙን እዮም ከምኡ ኢሎም ማለት እዩ። ከምኡ ዝብል ዘሎ። ኣብዚ ኸዓ እንታይ ይብል ኣሎ? ትማሊ ሶሉስ ውድብ ጥዕና ዓለም ምስ ናይ ሩስያ ሊቃውንቲ ከም ዝተዘራረበ ናይ ቫክሲን ምርመራ ከም ዝገብር እውን ሓቢሩ ማለት እዩ። ንዕኡ ሪቪው ከም ዝገብርዎ፣ ንዕኡ ካልኣይ ከም ዝቸክ ከም ዝገብርዎ ሓቢሩ ኣሎ። ብኡ እውን ከም ተወሳኺ እውን ኣብዚ እንታይ ይብሉ ኣለዉ? እቲ ቫክሲን ሽም ሰምዮም ኣለዉ። እንታይ እዩ ዘሎ? ስፑትኒክ፣ ስፑትኒክ V እንታይ ከምዚ ዓይነት እዮም እቲ ሽም ሂቦሞ ዘለዉ። ከምኡ ኢሎም ሂቦሞ ኣለዉ። ካልእ እውን ኣብዚ እንታይ ዝብል ዘሎ፣ እቲ ኣብዚ ዝብል ዘሎ እዚ ናይ ራሻ ቫክሲን ምስቶም ኣብቲ ሕጂ ኣብ ቅድሚት ተሰሪዖም ዘለዉ ተስፋ ዘለዎም ቫክሲናት ኣብ ሳልሳይ ስቴጅ በፂሖም ዘለዉ። ምኽንያቱ ከመይ እዮም ዝገብሩ? ነቲ ቫክሲን መጀመርያ ይፍተን፣ ኣብ ክንደይ ምዃኑ እንድዒ ብትኽክል እኮ እዚ ክብሎ ይክእል እየ፣ ግን ይፍትኑ። 20 ሰብ ድዩ ዋላ 30 ሰብ ይፍትኑ፣ ብድሕሪኡ 100 ድዮም 200 ከምኡ እንዳገበሩ ይፍትኑ። ቀዳማይ እንድሕር ሓሊፉ ካልኣይ ከዓ ኣብ 30,000 ድዩ ዋላ 40,000 ይፍትኑ፣ ከምኡ እንዳገበሩ እዮም ዝፍትኑ። ሕጂ ካልእ ሕክምናታት ኣለዋ ማለት እዩ። ኣብ ሰለስተ ስቴጅ ዝበፅሓ ኣለዋ ማለት እዩ። እዚ ሰለስተ ካልኣይ ክልተ ስቴጅ ሓሊፈን ኣብ ሳልሳይ ዝበፅሓ ኣለዋ ማለት እዩ። እሰን ከዓ ክንደይ ንሰን? ሽዱሽተ ቫክሲን እየን ማለት እዩ። ሽዱሽተ ቫክሲን ኣብ ክንደይ ሃገራት ምዃነን ብሓፂሩ ኣበየናይ ኣበየናይ ምዃነን ኣብ ዝመፅእ ዋላ ጥዑይ ጌርና ክንዝርዝሮ ኢና። ኣብዚ ግን ሽዱሽተ ቫክሲን ምስኦም ከም ዘይኮነ እዚ ናይ ራሻ እዩ ዝሕብር ዘሎ። ሳልሳይ ስቴጅ ዝበፅሑ ኣለዉ፣ ከምኡ ይብል ኣሎ ማለት እዩ። ብዙሕ። ኦኬ፣ ዝኸበርኩም ተኸታተልትና፣ ናይ ሎማዓንቲ ዝነበረ ኣርእስትና ነዚ ይመስል ነይሩ። ኣብ ዝመፅእ ብካልእ መደብ ክንራኸብ። ሰሰናዩ። ላይክ፣ ሼር፣ ሳብስክራይብ ኣይትረስዑ።